በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ወልዳን በሀብትን ጸጋን ናይ መንፈስ ቅዱስ መንፈሳውያን ደቂ ዓዶም ቅዱሳን ከመይ ሓዲኩም አሜን። ቅዱስ እግዚአብሔር አምላክና ዝኸበረን ዝተመስገነን ይኹን። ከምኡውን ወዳ ክምስገን ንስኣ ክምስገን ወዳ ክኸብር ንስኣ ትኸብር መትሕተ ፈጣሪ መልእልተ ፍጡራን ዝኾነት ኣዴና ቅድስተ ቅዱሳን ድንግል ማርያም ዝኸበረትን ዝተመስገነትን ትኹን አሜን። መንፈሳዊ ትረኻ ክርስቲያናዊ ህይወት መዓልቲ ጎይታ ግና ከም ሰራቒ ኮይና ክትመጽእ እያ። ሽዑ ሰማያት ዋዕዋዕ እንዳበለ ክሓልፍ እዩ። ፍጥረታት ሰማይ ብሓዊ ነዲሉ ክንመክፍ እዩ። ምድርን ኩሉ ኣብኣ ዘሎ ነገርን ክነድድ እዩ። ስለዚ ኩሉ ከምዚ ኢሉ ዝጠፍእ ካብ ኮነ ንሕና ኸ እንታይ ዝዓይነቶም ሰባት ክንከውን ይግባአና? እወ ንሕና ኸ እንታይ ዝዓይነቶም ሰባት ክንከውን ይግባአና? ስብና ግብርና ሓደ ጌርና ክንከይድ ይግባእ። እዚ ማለት ድማ ከምቲ ክርስቲያን ማለት ሰዓቢ ክርስቶስ ምዃኑ ብኩሉ ህይወትና ንክርስቶስ ክንመስሎ ይግባአና። ብርሃን ዓለም ተሰመየ ቅዱስ ጳውሎስ ግን ከምዚ ኢሉ እዩ ዝምዕደና፣ ከምቲ ኣነ ንክርስቶስ መስሎ ዘለኹ ንስኻትኩም እውን ንዓይ ምሰሉ ኢሉ ኣብ ቀዳማይ ቆሮንጦስ ምዕራፍ 11:1 ይነግረና። ከምኡውን ደቂ ኣንስትዮ ከምኡውን ኣተሓሳስባና እቲ ኣብ እግዚአብሔር ዝነበረ ኣተሓሳስባ ኣባኻትኩም ይሃሉ ከም ዝበለና ኣብ ፊልጵስዩስ ምዕራፍ 2:5 በኣተሓሳስባና ንክርስቶስ ክንመስሎ ይግባአና። በኣተሓሳስባና ልክዕ ከምቲ ጎይታ ሰናይ ዝሓሰበልና ንሕና ድማ ሰናይ ዘበለ ሓሳብ ብምሕሳብ እቲ ሰናይን ባህ ዘብልን ፍጹምን ዝኾነ ፍቓድ ኣምላኽ እንታይ ምዃኑ ምእንቲ መርሚርኩም ክትፈልጡ ኣእምሮኩም ብምሕዳስ ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሮሜ ምዕራፍ 12:2 ከም ዝብለና ንሕና እውን ኩሉ ክፉእ ሓሳብና ካብቲ ናይ ጥንቲ ጸላኢ ዲያብሎስ ከም ዝምንጩ ፈሊጥና ካባና ክነርሕቆ ይግባአና። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። ሓሳብ ድሓን እምበር ሓሰብኩ የብለይን። ትንቢት ኤርምያስ ምዕራፍ 29:11 ይብለና በቲ ዘይሕሱ ቃሉ እግዚአብሔር ንዓና ሰናይ ነገር እዩ ዝሓስበልና። ንሕና ድማ ናቱ ውሉድ ኮይና ክንስመን ክንፅዋዕን እንተደኣ ኮይና ሰናይ ዘበለ ሓሳብ ክንሓስብ ይግባአና። ከምኡውን ኣዘራርባና ከምቲ ኣብ ቆላስዮስ ምዕራፍ 4:6 ነፍሲ ወከፍ ብቑዕ መልሲ ሂብኩም ምእንቲ ክትክእሉሲ ኣዘራርባኹም ኩሉ ሳዕ ብጸጋ ዝመልአ ብጨው ዝተቃመመ ይኹን ይብለና። ኣብ ኤፌሶን እውን ኣብ ምዕራፍ 4:29 እቲ ንወስዋዕቱ ንበረኸት ዝኸውን ከከም ዘብዮ ከዓ ካህንስ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባሲ ካባኹም ኣይውሳእ ይብለና። ስለዚ ብኣዘራርባና እውን ንክርስቶስ ክንመስል ይግባአና። ጥበበኛ ሰሎሞን እውን እቲ ኣፉን መልሓስን ዝሕሉ ሰብ
ካብ ፀበባ ይድሕን ምሳሌ ምዕራፍ 21 ንፍቅዲ 23 ስለዚ ኣዘራርባና ኩሉ ሰዓብ ብጸጋ ዝመልአ ብጨው ዝተቐመመ ክኸውን ይግባእ ጨው ናይ ዝኾነ ዓይነት መግቢኡ መግቢ ብዝበለፀ ዓይነት ኣሰራርሓ ዝተሰርሐ ይስራሕ ጨው እንተዘይብሉ ግን መቐረት የብሉን ነፍሲ ወከፍ ክርስቲያን እውን ኣዘራርብኡ ህዱእን ንልቢ ዝምስጥን ክኸውን ይግባእ ጥበበኛ ሰሎሞን እውን ኣብ ምሳሌ ምዕራፍ 16 ፍቅዲ 24 ልኡም ዘረባ መዓር ወለላ እዩ ንኣፍካ ጥዑም ንዕፅብትኻ ኸዓ ጥዕና እዩ ይብለና ሎሚ ቃል ንወዲ ሰብ የህዲ እዩ ዘይእርሉ ቃላት ግን ልቢ ሰጊዩ ዝወድእ ስለዚ ቃላትና እሩብን ብጨው ዝተቐመመ ክኸውን ይግባእ ከምኡውን ቀዳድናና ንህይወት ክርስቲያን ክመስሉ ዘይኮነስ ክንገብረሉ እዩ ዝግባአና ዕርቃንካ ዘርእልቲ ዘይኮነስ ብግቡእ ሰብነትና ክኸድን ዝኽእል ኣካዳድና ክንግድን ይግባአና ከምኡ ከዓ ነቲ ጽቡቕ ግብርኩም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ንሰብ ይብራህ ወንጌል ማቴዎስ ምዕራፍ 5 ፍቅዲ 16 ከም ዝበለና መጠን ንቦታትና መሲልና ክንከይድ ይግባአና ግብሪ መሰረት ኩሉ ነገር እያ ከመይ ክርስቶስ ንኩሉ እቲ ንዓና ዘድልየና ዘበለ ነገር ብግብሪ እምበር ብምስራብ ጥራይ ኣይኮነን ፈፂምዎ ንሕና እውን ሰናይ ነገር ክንሓስብ ንኽእል ኢና ግና ሰናይ ነገር ዘይንገብር ዘይንኽእል እንተኮይንና ምሕሳብና ዘውህበና በረኸት የብልና ከመይ ተዳኢልና ዝሓሰብናዮ ሰናይ ነገር ብግብሪ ምስ እንነብረሉ እዩ ከምኡውን ደቂ ኣንስትዮ ኣዴታትና ክንመስል ይግባአና ከምቲ ሐዋርያ ቅዱስ ጴጥሮስ መልክዕክን ገዳማዊ ብዝኾነ ማለት ብስራሓት ርእስን ወርቅን ወርቂ ብምእሳር ብኽቡር ክዳውንትን ኣይኹን መልክዕክንሲ እቲ ኣብ ልቢ ወዲ ሰብ ዘሎ ለዋህን ህድኡን ዝኾነ መንፈስ ይኹን እዚ መንፈስ እዚ ዘይበርስ ኣብ ቅድሚ ኣምላኽ ከዓ ክቡር እዩ ቀዳማይ ጴጥሮስ ምዕራፍ 3 ካብ ፍቅዲ 3 ክሳብ 4 ቅዱስ ጳውሎስ እውን ከምኡውን ኣንስቲ ርእሰን ብምቑናን ወይ ብወርቂ ወይ ብዕንቂ ወይ ብኽቡር ዝዋግኡ ክዳውንቲ ምግያፅ ዘይኮነስ ግቡእ ትሕትና ዘርእን ክዳን ይከደና ከምቲ ነተን መንፈሳውያን ኣንስቲ ዝግባእ ብሰናይ ግብሪ ክስለማ እደሊ ኣለኹ ቀዳማይ ጢሞቴዎስ ምዕራፍ 2 ካብ ፍቅዲ 9 ክሳብ 10 እዚ ኣነባብራ እዚ ድማ ከም ቃሉ መሰረት በታ ፍጽምቲ ዝኾነት ፍቕሪ ዝተኣሰረ ክኸውን ኣለዎ ኣብ ልዕሊ እዚ ኩሉ ግና ንኩሉ ኣሲራ ኣብ ፍጻሜ እተብጽሕ ፍቕሪ እያ እሞ ንበስዋ ቆላሲስ ምዕራፍ 3 ካብ ፍቕዲ 14 ከም ዝብለና ከምቶም ንፍቕሪ ለቢሶማ ዝኾኑ ሰባት ከማቶም ክንከውን ይግባአና ብሕፅር ዝበለ ከዓ ከምቲ ሐዋርያ ቅዱስ ጴጥሮስ እንታይ ዝዓይነቶም ሰባት ኢኹም ክትኮኑ ዝግባአኩም ኢሉ ዝሓተተና ሕቶ ባዕሉ እኳ ኣብ ትሕቲኣ መሊስና ኣሎ እቲ ኣምላኽ ዝመፀላ መዓልቲ እናተፀበኹም እናቃላጠፍኩምን ብቅዱስ ህይወት ብፍርሃት እግዚኣብሔርን ክትነብሩ እዩ ዝግባአኩም ከም ዝበለና ንሕናዊ ነታ ኣምላኽ ዝመፀላ መዓልቲ እናተፀበናን እናቃላጠፍናን ብቅዱስ ህይወትን ብፍርሃት እግዚኣብሔርን ክንነብር ይግባአና
بزح حساب يبلي محلقة زي بلو صبادفو فراني زي بلو طفو دمزفو أبوتاتنا أنا نزنجر أزي كبر إنكرنه انتاي نباليو أتسحتو وانتفارو نفسي وكبسر حدنا ألو حدنا مالتكا أبسب النتسب زركب صبغن حمان تفلد لكا زستبهد بإجزاء زستوهاونا منفساوي نسميتنا مناشر إيو زغانا سب نايوشتي منفساوي حقي كم زلوو يفلد إيو بزي مسرت حلنو تغزيو صبغن حمان تكبارات فليو كخلد يخل إيو مخنياتو حلنا ناي وشتاوي حقي إيو حلنا حقنا فراد إيو حلنا منبر إيو المنس ليس عالم إيو هيوات ود سلسي تايو لومي سبي ولاد صباحا يموت لومي أطلع درجة بني نبر صباحا أبتحت مرات يزفر لومي ماكينة مره صباحا بأمبولانس سيري خيل لومي زدالي عدد مجي بلا صباحا بحامل بلا لومي بمعارقي توا صباحا نسير بسيامي محبر لومي أبز العالم زبالة غزاي سفر يتي زي ملون كسفري منا صباحا أبسان بغرساي سفر لومي هابتان وي بعدنا كمون مرتبالي بلاد صباحا كمتي تقبلنا نقول سولومون أب مكبب معرف حدا فولج بعته ولدي حلف ولدها يمثل مدرقنا كي تلوتت نحوارت نبر سلازي هيوات ودسا كمزي كابونا كمتوم من قدام مرميرون تعزيوهم نابزي آبيه زنبلسو كما أتم دعنتهم سبات مكاود لقبانا أبزانات كحسابسي انتس كزاها خيراتني كدمي عوارا حتى بيلو زمتت هببت عالماويت ديزاينراتن صحافيتن كاريس دا رودريغز نهاتت حفظ زاها خيراتني مس كاريس دا كرلاليو كاريس دا ونانيت معاليا زي بلو حبتن سماين زعرق زنا عنيرا كدمي بحمام كانسر متحزا كاريس دا كدمي بيت زحازا حمام نعموت مبسحا كمز سبب صحف أفتاز تقادة متلانا حكم النعرات كوينا صحيفة نيرا العالم كابزلو عينتات ماكينا زبلت كابزل بحال حدا أبتزا زلو حجيجن بولي جاري زخي زلو أبتزاي وعزيهم هو أكيزاي نرات تسرحو عزيهم بلس عزخونو كراونتن ጫማታትን ኣለውን ሕጂ ግን ብሆስፒታል ዝተዋሃበ ንጋውን እየ ተኸዲነ ዝኸይ ዘለኹ እኹል ትሩዝ ዝኾነ ኣዝዩ ብዙሕ ገንዘብ ኣብ ባንኪ ኣካውንተይ ኣሎ ሕጂ ግን ወሰናይ ምንም ኣይኮነን ገዛይ ብበላሶ ካብ ዝበሃል ዓይነታት ገዛውቲ እዩ ሕጂ ግን ኣብ ሆስፒታል ዝተዋሃበትኒ ንእሽተይ ክላስ እየ ዘለኹ ኣብ ዓለም ካብ ዘለዉ ብሉፃት ደረጆም ዝሓለዉ ሆቴላት ካብን ናብን ከም ካሕታ ይዛወር ነይረ ሕጂ ግን ከምኡ የለን ካብ ሓደ ላብቶሪ ናብ ካልእ ላብቶሪ ምኻድ ግዴታ ኮይኑን ኣሎ ሰባት ፈርምና እናበሉ ይዓስሉኒ ከም ዘይነበሩ ሕጂ ግን ኣብዚ ላይ ካብ ዝውዕሉ ሓኻይም እኳ ሓደ ፈርመለይ ዝብለኒ የለን ፀጉረይ ንኽማዕርግ ዝጥቀመሎም ኣልማዛት ወርቅን ሂሩምን እዮም ሕጂ ግን
ከምኡ ክገብር ኣይክእለን ምክንያቱ ፀጉሪ ተላሸዩ እየ ብናይ ግለይ ነፋሪት ናብ ደስ ዝበለኒ ቦታ ብምኻድ ይጓዓዝ ነይረ ሕጂ ግን ንኽናፈስ እኳ ናይ ክልተ ሰባት ሓገዝ ግድን የድልየኒ እዩ መዓልታዊ ብውሕልነት ገሸንቲ ዝተኸሸነ ምግብታት ይምገብ ነይረ ሕጂ ግን በብዓይነቱ መድሃኒት ክውሕድ እየ ዝውዕል እዚ ኩሉ ሃብትን ምቸትን ግን ንዓይ ካብ ሕማምን ካብ ሞትን ከድሕነኒ ከኣለን ሓቀኛ ህይወት ምስ እግዚኣብሔር ምንባርን ትእዛዛቱ ምኽታልን ምሕላውን እዩ ኩሉ ትርጉም የብሉን እሞ ህይወት ከይቀደመትካ ከላ ቀድማ ኢላ እያ ንፅሑፍታ ኣደምዲማቶም ኣብዚ ሕጂ እስከ እንታይ የረዳእና ህይወት ወዲ ሰብ ሓፃር ምዃና ሐዋርያ ቅዱስ ጴጥሮስ እውን ኣብ ካልኣይ ጴጥሮስ ምዕራፍ 3:8 ግናኸ ኣቱም ፍቑራተይ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት እውን ከም ሓንቲ መዓልቲ ምዃና እዛ ሓንቲ ነገር እዚኣ ኣይትረስዑ ኢልና እዩ እሞ ንሕና እውን ከምቶም ህይወት ሓፃር ምዃኖም ተረዲኦም ናብ እግዚኣብሔር ኣምላኾም ተፀጊዖም መዓልታዊ ህይወቶም ብቅድስና ክነብሩ እንዳዘከሩ ዝጓዓዙ ሰባት ከምኣቶም ክንከውን ይግባአና እዚ ክንገብር ኣምላኽ ብፀጉኡ ይደግፈና ስለቲ ብፅሙዋ ዝተኸታተልኩሙና ኣላዒሉ ንዘጀመረና እግዚአብሔር አምላክና ዝተመስገነ ይሁን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ወኃያል አሜን